ሰላም ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? ውጽኢት ሃገራዊ ውድድር ሻምፒዮን ብሽክለታ ኤርትራ ናይ ጽርግያ ውድድር ሒዘልኩም ቀሪበ ኣለኹ። ነዚ መደብ ላይክ ምግባር ምሳና ፈልምዎ። ብሃገራዊ ፌደሬሽን ብሽክለታ ኤርትራ ተወዲቡ ዓመታዊ ዝካየድ ሃገራዊ ውድድር ተካእቲ ተቐዳደምቲ ማውንቴን ባይክ ዕለት 8 መስከረም ኣብ ዞባ ጋሽ ባርካ ከተማ ባረንቱ ናይ ጽርግያ ውድድር ብክልቲኡ ጾታ ተኻይዱ ነይሩ። ፈለማ እምበኣር ተቐዳደምቲ ደቂ ኣንስትዮን ውድድረን ፈሊመን። 36 ኪሎ ሜትር ንምሽፋን ድማ 17 ተቐዳደምቲ ኣብ መስርዕ ተረኺበን ውድድረን ኣካይደን። በዚ መሰረት ቀዳመይቲ ኮይና ዝተዓወተት ተቐዳዳሚት ፍትሓዊት ጎይትኦም ናይ ጋንታ ዞባ ደቡብ ጋንታ መንደፈራ ንውድድራ ብ1 ሰዓትን 8 ደቂቕን 11 ካልኢትን ፍልልይ ካብ መወዳድርታ ናይ 1 ካልኢት በሊጻ እያ ተዓዊታ። ካልኣይቲ ዳናይት ሽመንዲ ካብ ጋንታ እምኒ ሓይሊ ናይ ዞባ ደቡብ፣ ሳልሰይቲ ሳሮን ግርማይ ናይ ጋንታ እምኒ ሓይሊ ናይ ዞባ ደቡብ ብምዕዋት ድማ ሰለስቲአን ኣብ ፖድዮም ደይበን። ራብዐይቲ ኣድሓነት ተስፉ ካብ ዞባ ጋሽ ባርካ፣ ሓምሸይቲ ሰገን ተስፋማርያም ናይ ጋንታ መንደፈራ ዞባ ደቡብ፣ ሻድሸይቲ ቤተልሔም ኢየብ ናይ ዞባ ደቡብ ካብ ጋንታ መንደፈራ፣ ሻውዐይቲ ልዋም ኪዳነ ማርያም ናይ ጋንታ ድባርዋ ካብ ዞባ ደቡብ፣ ሻምነይቲ ፊዮና ዳዊት ናይ ዞባ ጋሽ ባርካ ካብ ጋንታ ዞባ ጋሽ ባርካ፣ ታሽዐይቲ ፌበን ኣርኣያ ናይ ዞባ ጋሽ ባርካ ካብ ጋንታ ጋሽ ባርካ፣ 10ይቲ ዮሳን ዳዊት ካብ ዞባ ደቡብ ናይ ጋንታ መንደፈራ ድማ ናይ መድረኽ ዓወት ኣመዝጊበን። ቀጺሎም ተቐዳደምቲ ደቂ ተባዕትዮ 72 ኪሎ ሜትር ንምሽፋን እዮም ኣብ መስርዕ ተረኺቦም። ቀዳማይ ኮይኑ ነዚ ውድድር ዕዉት ሻምፒዮን 2025 ተካእቲ ተቐዳደምቲ ማውንቴን ባይክ ኣብ ሰዓት 38.6 ኪሎ ሜትር ብምርጋጽ ንውድድሩ ብ1 ሰዓትን 51 ካልኢትን 45 ንኡስ ካልኢትን ዝተዓወተ ተቐዳዳማይ ጋንታ ድባርዋ ናይ ዞባ ደቡብ ናትናኤል ጸጋይ፣ ካልኣይ ካብ ጋንታ መንደፈራ ፍረሰላም ዓንደ ሃይማኖት፣ ሳልሳይ ሴም ፍጹም ናይ ዞባ ጋሽ ባርካ ካብ ጋንታ ሻምብቆ፣ ራብዓይ ነስሩላህ ዓብደረዛቅ ካብ ጋንታ ገጀረት ዞባ ማእከል፣ ሓምሻይ ፍኖት ወልደትንሳኤ ካብ ጋንታ ABN ናይ ዞባ ማእከል፣ ሻድሻይ ሄርሞን ታደሰ ካብ ጋንታ እምኒ ሓይሊ ናይ ዞባ ደቡብ፣ ሻውዓይ ኤቨን ክፍለ ካብ ጋንታ ድባርዋ ናይ ዞባ ደቡብ፣ ሻሙናይ ኤቨን ጎይትኦም ካብ ጋንታ ኣርባዕተ ኣስመራ ናይ ዞባ ማእከል፣ ታሽዓይ ሄኖስ ግርማይ ካብ ጋንታ ገጀረት ናይ ዞባ ማእከል፣ 10ይ ናሄር ሜሮን ካብ ጋንታ ኣርባዕተ ኣስመራ ናይ ዞባ ማእከል ድማ ናይ መድረኽ ዓወት ኣመዝጊቦም። ብሓፈሻ ኣብዚ ክካየድ ዝቐነየ ናይ ክልተ መዓልቲ ውድድር እምበኣር ኣብ ናይ ግዜ ውድድር ደቂ ኣንስትዮ ቀዳመይቲ ጋንታ እምኒ ሓይሊ፣ ካልኣይቲ ጋንታ መንደፈራ፣ ሳልሰይቲ ጋንታ ድባርዋ ተዓዊተን። ኩሎም ዕዉታት ድማ ኣብ ፖድዮም ብምድያብ ተሸለምቲ ወርቂ መዳልያን ገንዘብን ክኾኑ በቒዖም። ናይ ግዜ ውድድር ደቂ ተባዕትዮ ቀዳመይቲ ጋንታ መንደፈራ፣ ካልኣይቲ ጋንታ እምኒ ሓይሊ፣ ሳልሰይቲ ጋንታ ድባርዋ፣ ሰለስቲኦም ጋንታታት ኣብ ፖድዮም ብምድያብ ተመሳሳሊ ሽልማት ክረኽቡ ክኢሎም እዮም። ኣብ ናይ ጽርግያ ውድድር ብውልቂ ደቂ ኣንስትዮ ቀዳመይቲ ፍትሓዊት ጎይትኦም ካብ ጋንታ መንደፈራ፣ ካልኣይቲ ዳናይት ሽመንዲ ካብ ጋንታ እምኒ ሓይሊ፣ ሳልሰይቲ ሳሮን ግርማይ ካብ ጋንታ እምኒ ሓይሊ ብውልቆም ናይ ወርቂ መዳልያ፣ ብሩር መዳልያ፣ ነሃስ መዳልያን ገንዘብን ዕዉታት ክኾኑ እንከለዉ፣ ብውልቂ ደቂ ተባዕትዮ እውን ተመሳሳሊ ሽልማት ዝረኸቡ ቀዳማይ ናትናኤል ጸጋይ ካብ ጋንታ ድባርዋ፣ ካልኣይ ፍረሰላም ዓንደ ሃይማኖት ካብ ጋንታ መንደፈራ፣ ሳልሳይ ሴም ፍጹም ካብ ጋንታ ሻምብቆ ናይ ዞባ ጋሽ ባርካ ብምዕዋት ኣብ ፖድዮም ክድይቡ ክኢሎም እዮም። ኣብ ናይ ጽርግያ ውድድር ብጋንታ ደቂ ኣንስትዮ ዕውትቲ ቀዳመይቲ ኮይና ዝተሸለመት ጋንታ መንደፈራ፣ ካልኣይቲ ጋንታ እምኒ ሓይሊ፣ ሳልሰይቲ ጋንታ ጋሽ ባርካ። ኣብ ናይ ደቂ ተባዕትዮ ቀዳመይቲ ጋንታ ድባርዋ፣ ካልኣይቲ ጋንታ ገጀረት ናይ ዞባ ማእከል፣ ሳልሰይቲ ጋንታ መጓዓዝያ ናይ ዞባ ዓንሰባ። ዝኸበርኩም ተኸታተልትና፣ ኣብዚ ክካየድ ዝቐነየ ውድድር ሃገራዊ ፌደሬሽን ብሽክለታ ኤርትራ ብፍሉይ ንደቂ ተባዕትዮን ደቂ ኣንስትዮን ተቐዳደምቲ ዞባ ጋሽ ባርካ ኣተባቢዑ። ካብ ተቐዳደምቲ ደቂ ኣንስትዮ ኣድሓነት ተስፉ ናይ ጋንታ ጋሽ ባርካ፣ ከምኡ እውን ካብ ተቐዳደምቲ ደቂ ተባዕትዮ ሴም ፍጹም ካብ ጋንታ ሻምብቆ ናይ ጋሽ ባርካ ኣብዚ ዝተኻየደ ውድድር ብፍሉይ ደሚቖም ብምውዓል ሽልማት ፍሉይ ክረኽቡ እንከለዉ፣ ካልእ ብተመሳሳሊ ካብ ተዓዘብቲ ኣድንቖት ዝረኸቡ ተቐዳደምቲ ጋንታ ተሰነይ 93 ንኡስ ካልኢት ጥራሕ ኣብ ናይ ግዜ ውድድር ካብ ጋንታ ስለ ዝተፈለዩ ተመሳሳሊ ሽልማት ካብቲ ዞባ ሽዱሽተ ተቐዳደምቲ ናይ ወርቂ መዳልያ ሽልማት ክረኽቡ ክኢሎም እዮም። ዝኸበርኩም ተኸታተልትና፣ ኣብ ናይ ውድድር ናይ ጽርግያ ዕዉታት ተቐዳደምትን ኣሰልጠንትን ዘካየድና ዕላል ሕጂ እውን ደጊምና ናባኹም ከነብሎ ኢና። ሰናይ ምክትታል። ዝኸበርኩም ተኸታተልትና፣ ሕጂ እውን ኣሰልጣኒ ጋንታ ደቂ ኣንስትዮ ምሳና ናይ ጋንታ መንደፈራ ተረኺቡ ኣሎ። እስከ ፈለማ ሙሉእ ሽምካ? ሙሉእ ስመይ ዮናስ ወልዱ ይበሃል። ኣሰልጣኒ ጋንታ መንደፈራ ደቂ ኣንስትዮ። ሃገራዊ ውድድር ቻምፒዮን ደቂ ኣንስትዮ ኣብ ዞባ፣ ኣብ ጋሽ ባርካ ከተማ ባረንቱ ንምክያድ ኢኹም ተረኺብኩም። እዚ ተረኺቡ ዘሎ ናይ ሎም መዓልቲ ድማ ብተቐዳደምትኻ እዩ ብዓወት ተዛዚሙ ዘሎ። ኣብ ናይ ጽርግያ እስከ ብሓፈሻ ከመይ ነይሩ ምድላዋትኩም? እወ፣ ምድላዋትና እተን ተጻወትትና ንኣሽቱ ግራስሮት እየን። ነዚ ዓወት እዚ እውን ማዕረ ክንድዚ ክንቅልሶ ትጽቢት ኣይነበረናን። እተን ተጻወትቲ ግን ብሓቂ ውህደት ዘለወን ተጻወትቲ እየን። ከምቲ ፈልማየን ንኣሽቱ ውልዶ ብምዃነን ዘይተጸበናዮ ዓወት እዩ ጎኒፍና። ንዓተን ከኣ ዓቢ ርሒብ ማለት ዓቢ ብድሆ እዩ ምስ ጀመርቲ ምዃነን። ብዝያዳ ከኣ ካብዚ ንላዕሊ ዓብየን ኣብቲ ዝለዓለ ደረጃ በጺሐን መምሃራን ነዘን ብሕጂ ንምልምለን ግራስሩት ክኾናልና ዓቢ ተስፋ ኣለና። ኣብ ናይ ግዜ ውድድር ክሮኖሜተር ኣብ ዝተኻየደ ጋንታ እምኒ ሓይሊ ቀዳመይቲ ኮይና እያ ብጸቢብ ረቲዓትኩም ነይራ። እስከ ምስቲ ናተን ምንጽጻር ሳልሰይቲ እውን ክልተ ተቐዳደምቲ ዘሳተፈት ጋንታ ድባርዋ እያ ሳልሰይቲ ተዓዊታ። ስለዚ ብሓፈሻ ዞባ ደቡብ ሰለስተ ጋንታታት እየን ኣብ ፖድየም ደይበን። ምስዚ ብምንጽጻር መተሃላለኽትኹም መን ክኾና ተጸቢኹም? ኣብ ንሓድሕድኩም ኣብተን ናይ ዞባ ደቡብ ጥራይ እቲ ዓወት ተሓጺሩ እሞ እስከ ከመይ ረኺብኩመን ካልኦት መጋጥምትኹም ዞባታት? እወ፣ እወ፣ ምኽንያቱ እቲ ኮሮና ሓቂ ዘረባ ተሓይሽ ኣባና ምዃኑ ኣብ ግምት ኣእቲና ኢና። ንሕና ብዝያዳ ዞባ ማእከል ክመጻና እዩ ተስፋና ነይሩ። ካብ ዘይመጻ ግን ኣብ ነንሕድሕድና ምዃኑስ ኣብ ግምት ኢና ኣእቲናዮ ነይርና። እቲ ግምትና እውን ናይ ሰዓትናን ኣብ ነንሕድሕድና ነይሩ። ከምዚ ዝበልኮ እተን ተጻወትቲ ናህና ግራስሩት ብምዃነን ኣፍልጦ ናይ ብሽክለታ ደይምህላወን እንዳኣሎ ስዒርና እምበር እግረን እንዴ ኣብዚ ዝነበረ ጸወታስ ልዕሊአን ኣለዋ ክብል ኣይክእልን እየ። ኣብዚ ናይ ጽርግያ ዝተኻየደ ውድድር ኣብ ሰዓት እንተደኣ ርኢና ዝበለጸ ውጽኢት እየን ሃሪመን፣ ልዕሊ 31 ኪሎ ሜተር ኣብ ሰዓት እየን ክረግጻ ጸኒሐን። እስከ ምስቲ ኣብ ዞባኹም ዝካየድ ውድድር ከመይ ረኺብካዮ? እቲ ቦታ መወዳደሪ ቦታ ኸ ከመይ ነይሩ ምስቲ ክሊማ? እዋእ፣ እቲ ክሊማ ብጣዕሚ በዳሂ እዩ ነይሩ። ምኽንያቱ ጸቕጢ ነይርዎ። ነዚ ተጻዊረን ብምብድሀን ነተን ተጻወትቲ እሞ ኸኣ ግራስሩት ተጻወትስ ብጣዕሚ ኣነ መግለጺ የብለይን ነተን ተጻወትቲ። ኣብ ዝሓለፈ ሰሙን ንምድላው ነዚ ሃገራዊ ውድድር ኣብ ከተማ ዓዲ ቀይሕ ዞባ ደቡብ ተወዳዲርኩም ነይርኩም። ምስቲ ሽዑ ዘምጻኹሞ ውጽኢት ምስ ናይ ሎሚ ብኣነጻጺርካ እስከ ለውጢ እንታይ ርኢኻሉ ኣብ ተጻወትትኻ? እወ፣ እቲ ናይ ኣብ ዓዲ ቀይሕ ናይ ጽርግያ ጸወታ ኣይነበረን። ናይ ግዜ ናይ ኮሮና ኣይነበረን፣ ናይ ግዜ እዩ ነይሩ። ሕጂ ንዓኣተን ምስዚ ናይ ኮሮና ቁሩብ ጸቕጢ ገይርለን ክኸውን ይኽእል እዩ። እቲ ናይ ዓዲ ቀይሕ ግን እቲ ንጻወቶ ጸወታ ስለ ዝኾነ ኣብ በሊኾኖ እየን ጸኒሐን ጸወታ ቀሊሰኖ ኸኣ። ኣብ ሃገራዊ ውድድር ቻምፒዮን ካብ 2015 ካብ ዝጅምር ጋንታ መንደፈራ ሎሚ እውን ኣብ ዝሓለፈ ቅድሚ 2 ዓመት እውን ቻምፒዮን ኮይና ነይራ እያ። ሕጂ እውን ንኻልኣይ ግዜ እያ ቻምፒዮን ትኸውን ዘላ። እስከ እቲ ዝነበረ ክብራ ኣብ ምዕቃብ ዘሎ ከመይ ረኺብካዮ? ዋዕ፣ ተጻወትቲ ብጣዕሚ ስጡማት እዮም። ኣብ ነንሕድሕዶም ግድን ካብ ኣሰልጠንቲ ይጽበዩን እዮም። ንባዕሎም ኣብ ነንሕድሕዶም ፍቕሪ ስለ ዘለዎም፣ ፍቕሪ ዘለዎ ተጻዋታይ ከኣ ዝኾነ ነገር ብድሆ ክሰግሮ ምዃኑስ ዘጠራጥር ኣይኮነን። ኣብ መወዳእታ ተመሓላልፎ መልእኽቲ ዕድል ክንበካ፣ ንሕና ድማ በዚ ዘመዝገብኩሞ ዓወት ደጊምና ደጋጊምና ዮሃና ብምባል ክንፍለየካ ኢና። ናይ ምስጋና ዕድል ናብ መወዳእታ። ምስጋናይ ብሓፈሻ ንህዝቢ መንደፈራ ብዝገብሮ ጎስጓስ፣ ብሳላ ናቶም ሞራል ኢና ዝኹሉ ዓወት ተጎናጺፍናዮ። ምስጋና ንህዝቢ መንደፈራ። የቐንየልና። ኣብ ካልእ መደብ ብዝለዓለ ዓወት ክንራኸብ ኢና። ቀጽሉ፣ በርትዑ ኢልና ንፍለየኩም። ኣጆኹም በርትዑ። እሺ። ዝኸበርኩም ተኸታተልትና፣ ተቐዳደምቲ ደቂ ተባዕትዮ ማውንቴን ባይክ ውድድሮም ዛዚሞም ኣለዉ። ድሮ ዕዉታት ናይ ቻምፒዮን 2025 ተካእቲ ማውንቴን ባይክ ብጋንታ ጋንታ ድባርዋ ከምኡውን ብውልቂ ናይ ድባርዋ ብምዃን ተዓወትቲ ኮይኖም ኣለዉ። ምሳና ድማ ዕዉት ናይቲ መድረኽ ተቐዳዳማይን ከምኡውን ኣሰልጣኒ ጋንታ ድባርዋ ኢና ቀሪብናዮም ዘለና። ፈለማ እንቋዕ ሓጎሰካ። ሓጎስ ኩላና። ምሉእ ሽምካ እስከ ምስ ተዓዘብቲ ትላለ። ምሉእ ሽመይ ሮቤል ሰመረ ይበሃል። ኣሰልጣኒ ጋንታ ንኡስ ዞባ ድባርዋ ከዓ። እስከ ሎም መዓልቲ ከመይ ነይሩ ውድድር? ብሓፈሻ ተቐዳደምትኻ ሒዞሞ ዝኣተዉ ስልቲ ምስ ዘካየድኩሞ ልምምድ ከመይ ጸኒሕኩም? ዞባ ባሮንቱ ጋሽ ባርካ። እወ፣ ከምቲ ዝበልካይ ኣብ ጽቡቕ ኣቃውማ እዮም ነይሮም ተጻወትቲ። ዝገበርዎ ትሬን፣ ዝገበርዎ ውህደት፣ ባሮንቱ ከምቲ ንፈልጦ ናይ ረስኒ ቦታ እዩ። ነዚ ረስኒ ተጻዊሮም ኣብ መወዳእታ ብዝገበርዎ ብቕዓትን ውህደትን ጋንታታት ዞባ ማእኸል፣ ዞባ ደቡብ ነይረን እየን። ስካቶታት ዝፍጠር ነይሩ። ንስካቶታት ተጻዊሮም ኣብ መወዳእታ ሓሙሽተ ዙርያ ምስ ተረፈ ነቲ ጸወታ ባዕሎም ቀሊሶም ኣብ መወዳእታ ከዓ፣ ከምዚ ዝረኣናዮ ማለት እዩ፣ ብደይ መውደቕቲን ብዘይ ዝኾነ ህዝቢ ባሮንቱ ኣጆኹም እንዳበለ ከዓ መወዳእታ ከዓ፣ ብናትናኤል ጸጋይ ዝተባህለ ተቐዳዳማይና ተሳዒራ ማለት እዩ። ጽቡቕ። እስከ ብሓፈሻ ነዚ ናይ ሃገራዊ ውድድር ተካእቲ ተቐዳደምቲ ማውንቴን ባይክ ኣሎ ምስ ተባህለ እንታይ ዓይነት ልምምድ ኢኹም ጌርኩም? ብንኡስ ዞባኹም ከ እንታይ ዓይነት ድጋፍ ተገይሩልኩም? እንታይ ዓይነት ተስፋ ሰኒቕኩም ኢኹም ተበጊስኩም መጺኹም? እወ፣ ንሕና ንኡስ ዞባና ኩሉ ሻዕ ኣብ ጎንና እዩ። ብፍላይ ህዝቢ ድባርባ ኣለዉ። ካብ ጎንና ከይተፈለዩ ኣጆኹም እናበሉ ጎኒ ጎንና ዝኸዱ ሰብ መኪና፣ ኣመሓዳሪና ከዓ ኣቶ ፍረወንጌል ተኽለ ሃይማኖት ጸገም የለን፣ እስኹም ጥራይ ኣይትሕመቑ ብኣይ ወገን እንዳበለ ኣብዚ በጺሕና። ዝገበርናዮ ትሬን ከዓ፣ ልክዕ ንባሮንቱ ምስ ተዳለና ዝነበረ ክራማት፣ ንጎሆ ጀሚሩ ምሸት ውድእ፣ ምሸት ጀሚሩ ንጎሆ ውድእ፣ ሕማቕ ዝኾነ፣ ኣብ ጽርግያ ትሬን ክሰርሕ እውን ንሽገር ነርና። ንሕና ግን እቲ ማይ ምስ ገደፎ፣ መብዛሕትኡ ግዜ ዳርጋ ብጭቃ ኢና ማይ እንዳተወቂዖም ተሰሪሖሞ ተጻወትቲ። ኣብ ዝሓለፈ ጸወታ ኣብ ዓዲ ቀይሕ፣ ሳልሰይቲ ኮይንና ወዲእናዮ ብደቂ ኣንስትዮ ብደቂ ተባዕትዮ። ንባሮንቱ ምስ ተባህለ ከዓ ልክዕ ኣብ ዝሓለፈ ዓመት፣ ከምቲ ዝፈልጦ ናይ ቁሩብ ኢና ተሳዒርና፣ ብድሕሪኡ ብከረን ሻምፒዮን ኮይንና፣ ሕጂ ከዓ ሻምፒዮን ኮይንና ኣለና ብውልቅን ብጋንታን ማለት እዩ። እቶም ተቐዳደምቲ ልክዕ በቲ ዝሃብናዮም ስለ ዝኸዱ ስልቲ ስለ ዝተነገሩ ነቲ ስልቲ ተጻዊሮም ነቲ ረስኒ ተጻዊሮም ከዓ ኣብ መወዳእታ ከዓ፣ ጎብለል ኮይኖም ከዓ ተረኺቦም ኣለዉ። ሕራይ እስከ ብሓፈሻ ኣብ ሃገራዊ ውድድር ካብ 2015 ካብ ዝጅምር ጋንታ ድባርዋ ደምጽኦቶ ውጽኢት እንታይ ይመስል? ካብ 2015 ጋንታ ድባርዋ ዘምጽኦቶ ውጽኢት ካብ ዓመት ናብ ዓመት እንዳወሰኸት ጽቡቕ ዝኾነ ውጽኢት እያ ከተምጽእ ጸኒሓ። ኣብዚ ዝተገበረ ካብ 2015 ክሳብ ሕጂ ከዓ ክልተ ግዜ ሻምፒዮን ኤርትራ ኮይና ኣላ። በዚ ከዓ፣ ንህዝቢ ድባርባ፣ ነመሓደርትና፣ ንኹሎም ኣብ ቤተ መንግስቲ ዝሰርሑ ካባና ከይተፈለዩ ኣጆኹም እናበሉ፣ ሓቦ ዘስንቑና ከዓ፣ ሓጎስና ወሰን የብሉን። ንህዝቢ ድባርባ ብፍላይ ጸሓይን ንፋስን ከይበለ ኣብ ጽርግያ ኣጆኹም ክብለና ድውዕል እንቋዕ ሓጎሰና ብሎ። ጽቡቕ። እስከ ኣብ ተቐዳደምቲ ደቂ ኣንስትዮ ክንመጽእ፣ ክልተ ተቐዳደምቲ ደቂ ኣንስትዮ እየን ተሳቲፈን ኣብ ናይ ግዜ ውድድር፣ ከምኡ እውን ኣብዚ ናይ ጽርግያ። እስከ ብዛዕባ እዚ እንታይ ትብለና? ተጻወትቲ ደቂ ኣንስትዮ ኣብ ዝሓለፈ ዓመት ብርክት ዝበላ ደቂ ኣንስትዮ ነይረናና ኣብ ዞባ ማእኸል ዝጻወታ ኣለዋ። እዘን ዘለዋ ግን ቁሩብ ኣብ ደቂ ኣንስትዮ ከም ንኡስ ዞባ መጠን ቁሩብ ዝዛሕተልና ኮይኑ ይስምዓኒ። እቲ መዛሕተሊኡ ከዓ ትምህርቲ ወዲአን ንሳዋ እንዳኸዳ ብኡ ገይረን እንታይ ዝበሃሉ እተን ዝዓበያ ከዓ ንዞባ ማእኸል እንዳኸዳ ቁሩብ ግን ኣብ ደቂ ኣንስትዮ ዝሕል ዝበለ እንታይ ዝበሃሉ ኣሎ። እንትና ደቂ ኣንስትዮ፣ ኣብዚ ከብዝሐ እንተኻእለ ከዓ ኣዳም ኣስፋሃ በሃል ደድሕሪአን እንዳኸደ ኣጆኹን እንዳበለ፣ ኣብ ዝሓለፈ ዓመት ኣብ ባሮንቱ፣ ቀዳመይቲ ኮይና ወዲኣ ሕጂ ብዞባ ማእኸል ተጻዋቲት ኮይና ኣላ። ጽቡቕ። ክልቲአን እውን ኣብ ናይ ግዜ ውድድር፣ ብምዕዋት ኣብ ናይ ሳልሰይቲ ኮይነን ኣብ ፖድዮም ደይበን ነይረን። ስለዚ ተስፋ ዘለዎ ውድድር ኢና ርኢናሉ። ቀጻልነት ንኽህልዎ ነዚ ናይ ደቂ ኣንስትዮ ተካእቲ ተቐዳደምቲ ንኽፈርያ፣ ብሓፈሻ እንታይ ክግበር ኣለዎ ኢልካ ትሓስብ ከም ኣሰልጣኒ? ኣነ ከም ኣሰልጣኒ ብዛዕባ ደቂ ኣንስትዮ ክብሎ ዝደሊ ክልተ ደቂ ኣንስትዮ እሞ ከዓ በቲ ዝተገበረለን ፋበሪ፣ ክሳተፋ እውን ኣይክእላን ነይረን ይኾና በቲ ሃገራዊ ፌደሬሽን ዝሓንጸጾ፣ ክሳተፋ ግን ከም ዝኽእላ ገይርወን። ንሕና ግን ኣብ ዝመጽእ፣ ካብቲ ናይ ደቂ ተባዕትዮ፣ ኣበርቲዕና ክንሰርሓሉ ንኽእል ደቂ ኣንስትዮ እዩ። ዋላ ብሃገር ደረጃ እንድሕር ርኢኻዮ ደቂ ኣንስትዮና ብትምህርቲ ድዩ ብገለ ድዩ ንደገ ከዳ ስለ ዘለዋ፣ ንሕና እውን ነቲ ካብ ንኡስ ዞባ ጀሚሩ ሃገር፣ ካብ ሃገር ከዓ ናብ ኣህጉር ስለ ዝኸይድ፣ ንሃገር ወኪለን ዝፃወታ ደቂ ኣንስትዮ ኣብ ዝሕፅር ዝበለ ግዜ ከነፍሪ ምስ ፌደሬሽንና ተረዳዲእና፣ ምስ ሚኒስትሪ ትምህርቲ ተረዳዲእና ንቃል ኣቱ። ፅቡቕ። እሞ ንሕና እውን በዛ መዝጊብኩሞ ዘለኹም ዓወት ዮሃና ንብለካ ደጋጊምና፣ ተመሓላልፎ መልእኽቲ ተሎ ዕድል ክበካ። ዘመሓላልፎ መልእኽቲ ተሎ ብዝገበርኩምልና ትሕቶ ኣዚና ነመስግን። ከነመሓላልፎ ንኽእል ከዓ ብፍላይ ከዓ ነቲ መኪና እንዳሃበ ኣጆኹም እንዳበለ ደስንቐና ኣመሓዳሪና ኣቶ ፍረወንጌል ተኽለ ሃይማኖት ምስ ኣብ ትሕቲኡ ዘለዉ ኣባላት ምምሕዳር ንኡስ ዞባ ድባርባ፣ ንኡስ ዞባ ድባርባ ብሓፈሽኡ ቅድሚ ሕጂ ኣለይትና ዝነበሩ ኣጆኹም እንዳበሉ ሰብ መኪና ንኡስ ዞባ ድባርባ ብሓፈሻ ብምሉኡ ኣጆኹም እንዳበለ ኣብዚ ብፂሕና ከምቲ ዝለኣኽኩምና ዓወት ሒዝና ንምለስ ኣለና እሞ እዚ ዓወት ከዓ ምሳና ተቋደስዎ ይብሎም። የቐንየልና ስለ ዝሃብካና ሓበሬታ። ኣብ ዝመፅእ ካብዚ ንላዕሊ ብዓወት ክንራኸብ በዓል ሙሉእ ተስፋየ። ብሩኽ ምሸት። ሙሉእ ሽምካ ምስ ተዓዘብትና እስከ ተላለ። ሙሉእ ስመይ ናትናኤል ፀጋ ይበሃል። ካብ ንኡስ ዞባ ድባርባ መፅእ። ፅቡቅ። እስከ ናትናኤል፣ እስከ ሎም መዓልቲ ናይ ብቕፅበታዊ ውድድር ኢኻ ነዞም 78 ተቐዳደምቲ ብሓንሳብ ተኣኪቦም ቅፅበታዊ ውድድር ዘካየዱ ረቲዕኻዮም። እስከ ከመይ ነይራ ፈለማታ ናይ ቅፅበታዊ ውድድር? እስከ ብኣ ክንጅምር። እዛ ውድድር ክሳብ 50 ኪሎ ሜትር ምስ በፅሐ ኩሎም ሽዱሽተ ምውፆም ሽዑ ንሆምን ሙሴን ካብ 30 ኪሎ ሜትር ሒዞማ ሙሉእ ክሳብ 200 ሜትሮ ኣምፂኦም፣ ካብ 200 ከዓ ተስየ ሰይረ እየ። ካብ 50 ሜትሮ ሒዞም ካብ 200 ሜትሮ ኣምፂኦም ክሳብ 50 ሜትሮ ኣምፂኦም ካ ደቂ ጋንታኻ ሊድ ኣውት ገይሮም ንስኻ ክትዕወተላ ክኢልካ። ዳርጋ ተቓፃፂ ብዘይብልካ ናይ ሓደ ካልኢት ፍልልይ ከማን ኢኻ ሙሉእ ሮታ ስዒርካዮም። እሞ እስከ ካብ መን ኢኻ ቀንዲ ብድሆ ክወርደካ ተፀቢኻ ነይርካ? ናይ መን ጋንታታት እዮም ነይሮም ሎሚ ዝበርትዑኹም? በቃ ንሕና መንደፈራ እየ ቁሩብ ፈሪሐዮም ነይረ። ወላ ሓንቲ መንደፈራ ቅድመይ ምስ ረኣኽዎ ወላ ሓንቲ ሽዑ ቀሲነ ስለ ቦላታ ቅድመይ ስለ ዝነበረ ስዒረ ወላ ሓንቲ ኣይፈራሕዎን ናብኦም ማለት እዩ። ቅድሚ ሕጂ ኣብ ቅፅበታዊ ውድድር ዝነበረካ ብቕዓት እንታይ ይመስል? እስከ ቀንዲ ክኢላ ናይ ቅፅበታዊ ውድድር ዲኻ ዋላስ ሎሚ በቲ ዝነበረካ ሓይሊ ኢኻ ክትስዕሮም ክኢልካ? እቲ ቅፅበታዊ ውድድር ናይ ቀደመይ ነይሩ። ብኡ ኸዓ ግድን ሰርሐሉ ነይረ። ኣሰልጠንትና ማይ እናተሃረሙ እዮም ዘስርሑኒ ነይሮም። ኣብ ማዕቢሉ እምበር ዋላ ሓንቲ። ንኡስ ዞባ ድባርዋ ክንብል ከለና ሓንቲ ካብቶም ዓበይቲ ሽም ዘለዎም ተቐዳደምቲ ካብ ግዜ ናብ ግዜ ተፍሪ ንኡስ ዞባ እያ። ንኣብነት ኦሎምፒካዊ ተቐዳማይ ዳንኤል ተኽለ ሃይማኖት ካብዛ ንኡስ ዞባ እዩ ፈርዩ። እስከ ንስኹም ከመይ ትተኻኽኡ ኣለኹም? ከምዚ ዓይነት ብቕዓት ሒዝኩም ኣብ ዓመት ንዓመት ንኡስ ዞባ ድባርዋ ተመሓይሾ ዘላ ብቕዓትን ተወዳዳርነትን ንዕዘቦ ኣለና። እስከ ከመይ እዩ ኣብቲ ንኡስ ዞባኹም ዝካየድ ውድድር? እንታይ እቲ ምስጢር ከ? ዓበይቲ ተቐዳደምቲ ከም በዓል ዳንኤል ንብል ኣለና፣ በዓል ምስግና ዕቑባፅዮን ብዙሓት እዮም ካብቲ ንኡስ ዞባ ፈርዮም። እስከ እንታይ ረአ ነይርኩም? ቀዳምነት ካብ ኣሰልጠንቲ፣ ካብ ንኡስ ዞባ ድባርዋ ኣመሓዳሪ፣ ካብ ሽዑ እቶም ቲፎዞ ቀንዲ ቲፎዞ እዮም። ቲፎዞ ክትብል ግድን ኢኻ ትሰርሕ፣ ፀሓይ ንፋስ እናተሃረሙ ማይ እናተወቅዑ እዮም ዝሰርሑ። ግድን ንዖም ክተርኢ ንኣሰልጠንቲ ክተርኢ ብኸምኡ እዩ ፈርዮም። እስከ በዓል ዳንኤል ካባኹም እዮም ቅድሜኹም ራእይ ኮይኖምኹም ኣብ ድባርዋ እሞ እስከ ካብኦም እንታይ ወሪስኩም ወይ እንታይ እንዳረኣኹም ዓቢኹም? ተስፋ ዘይምቑራፅ ጥራይ ኢና ካብኦም እናተምሃርና ኸይድና። እስኻ ፅቡቕ ዝኾነ ቁመትን ተኽለ ሰውነትን ኣለካ። ተካእ ተቐዳዳማይ ምዃንካ እውን እዚ ሎሚ ዘካየድካዮ ውድድር ይምስክረልካ እዩ። እሞ እስከ ንቐፃሊ ካባኻ እንታይ ኢና ክንፅበ? ቁሩብ ናይ ገንዘብ ሕፅረት ኣሎ እንዶ፣ ደቡብ ገለ ተሓገዘት እምበር። ፅቡቕ፣ ኣብ ዝመፅእ ካብዚ ንላዕሊ ብዓወት ክንረኽበካ ሰብ ሙሉእ ተስፋ ኢና። ምስ ዘለካ ብቕዓት ክትቅፅሎ ድማ እምንቶና እዩ። እስከ ኣብ መወዳእታ ተመሓላልፎ መልእኽቲ ተሎ ዕድል ክበካ። በቃ ፋልማይ ብሰላማ ጀሚሩ ብሰላማ ወዲና ልዑል ፈጣሪ ንምስጋና ይህቦ። ካልእ ይትረፍ ካብ ስድራይ ኩሎም ኣሰልጠንቲ፣ ቲፎዞ ኩሎም ንኡስ ዞባ ድባርዋ ብምሉኦም ማለት እዩ። የቐንየልና። ኣብ ዝመፅእ ካብዚ ንላዕሊ ብዓወት ክንራኸብ ኢና። ንሕና እውን ደጊምና ደጋጊምና ዮሃና ንብለካ። ናይ ፅርግያ ጋንታ መንደፈራ ምሳና ኣላ። እስከ ምሉእ ሽምኪ ምስ ተዓዘብቲ ትላለይ። መጀመርያ ፍትሓዊት ጎይትኦም ይበሃል። ከመይ ነይሩ ውድድር ሎመዓልቲ? ምስቲ ኩሉ ክሊማ፣ ምስቲ ካብ ዞባ ደቡብ ከተማ መንደፈራ መጺኺ ኣብ ጋሽ ባርካ ምውድዳርኪ መወዳድርትኺ ከመይ ረኺብክየን? ደሓን እየን። ከምዚ ዝተጸበኹንሲ ኣይኮናን። እስከ ከምዚ ዓይነት ንፈለማ ግዜኺ ድዩ ካብ ዞባ ደቡብ ወጺኺ ትጻወቲ ዘለኺ ዋላ ቅድሚ ሕጂ ተወዳዲርኪ ትፈልጢ ኢኺ? ንመጀመርያ እምበር። ኣበይ ኣበይ ትወዳደሪ ነይርኪ ኣብ ዞባኹም? መንደፈራ ጥራይ። ኣብ ከተማ ዓዲ ቀይሕ ተጓዒዝኪ ተወዳዲርኪ ዶ ኣብ ዝሓለፈ? እወ። ከመይ ነይሩ ውጽኢት ኣብኡ ዘመዝገብክዮ? ደሓን እዩ፣ ጽቡቕ እዩ። ክንደይ ረኺብኪ? ቀዳመይቲ። ኣብኡ ቀዳመይቲ ወጺኺ። ኩሉ ግዜ ጀማሪ ተኾይኑ ተቐዳዳማይ ወይ ድማ ንእሽተይ ተኾይኑ ክገብር ወይ ክረግጽ ደኣ እምበር ኣብ ምዝራብ ብዙሕ የለን። ብዝኾነ ቀዳመይቲ ወጺኽስ ደሓን ኢልኪ ሓሊፍክየን ኢና እምበር ካብ ዝሓለፈ ኣብ ዜና ኣብ ዝሰራሕናዮስ ቀዳመይቲ ከም ዝወጻእኪ ተዓዚብና ኢና። ሎም መዓልቲ እውን ሓያል ዝኾነ ውድድር ኢኽን ከተካይዳ ውዒልክን። እስከ ጋሽ ባርካ ብፍላይ ከመይ ረኺብክንአን? ደሓን እየን። ከመይ ነይረን? ኣብ ቦትአን ኢኽን ትወዳደራ ነይርክን? ምሳኽን እውን ክልተ ናይ ጋሽ ባርካ ኣብ ማእከልክን ነይረን እየን ክሳብ ክልተ ዙርያ ትተርፍ። እስከ ብሓፈሻ ኣብ ጋንታ መንደፈራን እምኒ ሓይልን ዝነበረ እስከ ከመይ ነይሩ? እተን ዞባና እኮ ንፈልጠን ኢና፣ እዚአን ፈሪሐየን ነይረ፣ እዚአን ግን ደሓን ኮይነን። እስከ እታ ናይ መወዳእታ ቅጽበታዊ ውድድር ክትስዕርያ ምዃንኪ መዓስ ተኣማሚንኪ? ቁሩብ ድኽም ምስ ኣላሰን ሽዑ። ቅጽበታዊ ውድድር ዲኺ ትኽእሊ ቮላታ ዋላስ ናይ ጉዕዞ ኢኺ ትኽእሊ? ናይ ጉዕዞ እየ። መወዳእታ እስከ እንታይ ናይ ምስጋና መልእኽቲ ኣለኪ ወይ ለበዋ? መጀመርያ እኮ ንዮናስ ኣሰልጣኒና፣ ካብ መሸ ኸኣ ንመንደፈራ። ዝኸበርኩም ተኸታተልትና፣ ምስ ኣሰልጣኒ ጋንታ መንደፈራ ከምኡ ምስ ዕውቲ ናይ ጽርግያ ናይ ጋንታ መንደፈራ ዘካየድናዮ ዕላል ዝተኸታተልኩሞ እዩ ነይሩ። ኣብ ቀጻሊ ካብዚ ዝተፈልየ ብኻልእ መደብ ክሳብ ንምለሰኩም ሰናይ።